عزوز سلامتنا تقبلوا فنو إيري تي في مكتال تركبوا زخبركم تعذبتنا كمي تمسيو نلومي سوني شدش تمسكرم ساعة 9 مشز تلالو زينا وشتن وصان حيزنا لكم كريمنا لنا مكتالكم زعدم شام تولدي بغنطاتو فل امباسادر عيسى احمد عيسى ملخت بريزيدنت إسياسنا بجنرال البرهان ابصحو ሚኒስትር ትምህርቲ ንተማሃሮ ዘገልግል ናውቲ ትምህርትን ዞባታት አከፋፊሉ አብ ዞባ ደቡብ ንጥፈታት ስፖርትን ምዕባል ዝተዋሃደ ወፍሪ ከም ዝግበር ተገሊጹ አህጉራዊ ማህበረሰብ አብ ጊኒን ዝተኻየደ ዕልዋ መንግስቲ ኮኒኑ ጣሊባን አብ ትሕቲ ቁፅፅሩ ከአቶት ንጸንሐት አውራጃ ፓንሺር ተቆጻጺሩ ኣብ ዲሞክራሲያዊት ሪፐብሊክ ኮንጎ በመጥቃዕት 37 ተመትረዋል። አምባሳደር ኤርትራ ኣብ ሱዳን ዒሳ አሕመድ ዒሳ ብ5 መስከረም መልእኽቲ ፕሬዝደንት ኢሳያስ አፈወርቂ ናብ ኣቦ ወንበር ልኡላዊ ባይቶ ጀነራል ዓብዱልፈታሕ አልቡርሃን ኣብጽሑም መልእኽቲ ፕሬዝደንት ኢሳያስ ኣብ ኣገዳስነት ምድንፋዕ ክልታው ዝምድናን ኣብ ሰናይ ጉርብትና ዝተሰረተ ሽርክነታዊ ምትሕጋዝን ከምኡውን ሓበራዊ ኣገዳስነት ዘለዎም ዞባዊ ምዕባለታት ዘተኮረ እዩ ኣብቲ ኣብ ቤት ጽሕፈት ጀነራል አልቡርሃን ዝተኻየደ ርክብ ዝምድና ኤርትራን ሱዳንን ንኽልቲኡ ህዝብታት ብዘርብሕ ንምድልዳሉ ክግበር ኣብ ዘለዎ ስራሕ ሓሳብ ንሓሳብ ተለዋዊጦም ክልታው ዝምድናታት ኤርትራን ሱዳንን ዓሚቕ ሰረት ከም ዘለዎ ዝጠቐሰ ጀነራል አልቡርሃን ሰናይ ሙኔቱ ንፕሬዝደንት ኢሳያስ አፈወርቂ ገሊጹ ኤርትራ ኣብ ጀኔቫ ስዊዘርላንድ ኣብ ዝተኻየደ ኣብ ማያት ዝድርበ ናይ ፕላስቲክ ፍርያት ዘጋጥም ዘሎ ብከላ ንምግታእ ቀያዲ አህጉራዊ ውዕል ክህሉ ዘተየ ዋዕላ ሚኒስተራት ተሳቲፋ ሙሉ ትሕዝቱ ጋዜጠኛ ፍርቱና ዓንዶም ከተቅርበያ ኤርትራ በሓደን ክልተን መስከረም ኣብ ጀኔቫ ስዊዘርላንድ ኣብ ዝተኻየደም ኣብ ምግታእ ጓሓፍ ባሕርን ብከላ ፕላስቲክን ዘተየ ዋዕላ ሚኒስተራት ተሳቲፋ ዕላማት ዋዕላ ብሰንካ ኣማያት ዝድርበ ናይ ፕላስቲክ ፍርያት ዘጋጥም ዘሎ ብከላ ንምግታእ ቀያዲ አህጉራዊ ውዕል ክህሉ ባይታ ንምፍጣር እዮም ኣብዚ ዋዕላ አምባሳደር ኤርትራ ኣብ ኬንያን ወኪል ኤርትራ ኣብ ትካል ማሕድሮ ሕቡራት ሃገራትን አምባሳደር በየነ ርእሶም ዘቕርቦ መደረም ኣማያትን መሬትን ዝድርበዩ ፌስታላትን ካልኦት ፍርያት ፕላስቲክን ኣብ ኣከባቢ ዘስዕብዎ ዘለዉ ብከላ ከቢድ ምዃኑ ብምዝኽኻር ንኣከባቢ ዘይጎዳእ ኣማራጺታት ንምምዕባል ብዕቱብ ክስራሕ ፀዊዑ ኤርትራ ነቲ ኩነታት ብግቡእ ስለ ዝተረድአት ብቐሊሉ ዘይብኽብኹ ሓንሳብ ተጠቒምካ ዝድርበዩ ፌስታላት ብደረጃ ከተማታት ኣብ 2002 ብደረጃ ሃገር ድማ ኣብ 2005 ብሕጊ ከም ዝኸልከለት እውን ኣነፂሩ እንተኾነ ግን ሃገራት ጎደቦን ካልኦት ሃገራትን ተመሳሳሊ ሕጊ ስለ ዘይብለን ብውሕድ መጠን እኳ እንተኾነ ፌስታላት ናብ ኤርትራ ከኣቱ ከም ዝጸንሐ ብምጥቃስ ሃገራት ተዋሃሂደን ክሳብ ዘይሰራሓም ብናይ ሓንቲ ሃገር ጻዕሪ ጥራይ እቲ ዝድለ ዕላማ ከውቃዕ ስለ ዘይከኣል ዕቱብ ሓባራዊ ስራሕን ውህደትን ከም ዘድሊ ገሊጹ ኣብቲ ዋዕላ ፈጻሚ ጉዳያት ኤምባስን ቀዋሚ ሚስዮንን ኤርትራ ኣብ ጀኔቫ አቶ አደም ዑስማንን ቀዳማይ ጸሓፊ ኤምባሲ ኤርትራ ኣብ ኬንያ አቶ ቃል ክርስቶስ ዘርእሰናይን በአካልን ብማንዛን ተሳቲፎም ነይሮም ሚኒስትር ትምህርቲ ካብ ወጻኢ ዓዲጉ ዘእተወ ናውቲ ትምህርቲ ብርትዕ ዋጋ ናብ ተምሃሮ ከከፋፍል ካብ ዝጅምር 15 ዓመታት ኣቕፂሩሎም ሎም ዓመት እውን ናብ 6 ዞባታት ኣከፋፊሉሎም ወኪል ኤሪና ናዝሬት በይን ዘዳለወቶ ዜናው ጸብጻብ ኣዜብ ብርሃነ ሚኒስትር ትምህርቲ ተምሃሮ ብሕጽረት ይኹን ክብሪ ዋጋ ከይሽገሩ ብዝብል ዕላማ ካብ ወጻኢ ንዘምጽኦ ናውቲ ትምህርቲ ኣብ 6 ዞባታት ንዝርከባ ኣብያተ ትምህርቲ ኣከፋፊሉ ኣብ ሚኒስትር ትምህርቲ ዋና ዳይሬክተር ክፍሊ ምምሕዳርን ፋይናንስን አቶ ገብረሃንስ ሓጎስ ንኤሪና ኣብ ዝሃቦ ሓበሬታ እቲ ብስማዊ ክፍሊት ናብ ተምሃሮ ንኽዝርጋሕ ተኸፋፊሉ ዘሎ ናውቲ ካብ 40 ክሳብ 100 ቆጽሊ ወረቐት ዘለዎ ጥራውስቲ ፒሮ ረሳስ መደምሰስን መስመርን ዘጠቃለለ ኮይኑ ካብ ቅድመ ትምህርቲ ክሳብ ላዕለዋይ ደረጃ ትምህርቲ ንዝመሃሩ ዝወሃብ ምዃኑ ገሊጹ ናውቲ ትምህርቲ ካብ ቅድመ ትምህርቲ መባእታ ማዕከላዊ ደረጃ ካልኣይ ደረጃ ከምኡውን ላዕለዋይ ደረጃ ትምህርቲ እዚ ብሙድ ክዕደል ዝጸንዐ
زيوم قد تطقمتنا هنايا ማለት ኣብ ርእሲ እውን መሃይምነት ክነጥፍእ ስለዘለና ኣብዝሎ ሃልዩ ምክልኻል ክህልሎ ክህል ኣብ ዘዋታቱን ክህልሎ ብፍላይ ከዓ ደቂ ኣንስትዮ ብዙሕ ስለዘላ እዚኣተንን ተጠቀምቲ እየን ካልኦት እውን ናይ ሕጊ እሩማት ገለ ዝመሃሩን ስለዘለዉ ንዓቶም እውን ንህብና ማለት እዩ ዳርጋ 17 ተፈላለየ ዓይነት ዝብሉ ተን 10 ናይ ጥረዛውቲ መልክዕ ዘለወን እየን እተን ተረፋ 7 ከዓ ካምፒሮ ጀሚሩ ዘለይ أزي رتعوي بعينتون ذات أمامني نأمنتنا يا أربعة سي كم أمنت خطأ ثلقي نا يا أربعة بربعة قرشين شط على نوالتي أبتي عداقاقن كساع إسراء شيء بذات صحيح ناي سوسان كون نحنا حمشتين سوسان نبلغلنا عسران قلنا خيب ስለዚህ አመንጎቲ ሃገራዊ ዕዳጋን አመንጎቲ አቅርቦት መንግስቲ ዘለኽስተያትን ዘለዋጋ አዚ ዓብጋጊ ዘሎ እንቶ ሓደ ናይ 300 ካብ 100 ፍልልያሉ ማለት በዘይካዚ ማሕበረ ቁጠባዊ ፀገም ከም ዘለዎም ብቁዕ መረዳእታ ብጽሑፍ ንዘቕረቡ ተምሃሮ ናውቲ ትምህርቲ ብነፃ ከም ዝዕደሎም አቶ ገብረሃንስ ብተወሳኺ አብሪሁም አሞዳታ አቶ ገብረሃንስ ካብቲ ዝተኸፋፈለ ወሲዶም ክነግዱ ንዝፍትኑ ሕብረተሰብ ዓገብ ክብል አንጠረብሑ ስለዝኾነ ድማ ንዝምልከቶ አካል ክሕብር አዘኻኺሩ ትናውቲ ትምህርቲ ኣብ ተቐንዲ ተጠቃማይ ተምሃራይ ክበጽሕ እንተዳ ኮይኑ አዋጋታት አዳው ዝተሓወሰ ሁሉ ቢሉ ታዋጋ ኣብዚኣ ዝወሰናያ ኣብ ዝኾነ ጫፍ ኤርትራ ሓንቲ እያ ማለት ኣይትቕይርን ናልባት ናይ መጓዓዝያ ዶ ናይ ገለ መለኸ ምኽነ ክእል ኾን መጓዓዝያ ሓሳብታ ፖይንት ክሳብታ በትምህርቲ ባዕልና ንኸፍሎ ማለት መንግስቲ ዝኸፍሎ ካባና ወሲዶም ክነግዱ ዝፍትኑ ናይ ሰኣኒ እጅዚ ብዙሕ ዝጋነኑና ኣይኮነን ቃልሲ እውን ተኻይድሉ እዩ ተቐንዲ ተቐላሲ ከዓ ተጠቃሚ ህዝቢ ይኸውን ዘሎ ንረብዑ ኣይትንከፍ ምእንቲ ዓገብ ክብል ክኽእል ኣለዎ ሚኒስትሪ ትምህርቲ ካብ ወፃኢ ዓዲጉ ዘእተዎ ናውቲ ትምህርቲ ዓመት መፀ በስማ ዋጋ ብመንገዲ ኣብያተ ትምህርቲ ንተምሃሮ ከከፋፍልን ክዕድልን ምፅንሑ ዝዝከር እዩ ኣብ 2006 ኣቕርቦት ናይ ናውቲ ትምህርቲ ብፍላይ ከዓ ጥራዛውቲ ኣዝዩ ውሕድን ኣብ ርእሲ ምውሓዱ ከዓ ኣዝዩ ክቡር ስለ ዝነበረ ንተምሃሮን ንወለዲ ኣብ ዘረኣእትይዎም ነይሩ መንግስቲ ሕጂ እቲ ዝጋልብ ዝነበረ ዕዳጋ ስቂሉ ይኽርዮ ስለዘይኮነ ባዕሉ ኣብቲ ጉዳይ ኣትዩ ነቲ ኣቕርቦት ሓላፍነት ወሲዱ ከምፆ ወሲኑ ስለዚ ስጋዕ ሕጂ ብሓሌት መንግስቲ ኣቕርቦት ናውቲ ትምህርቲ ይካየድ ኣሎ ነዚ ንምግባር ከዓ ጠለብ ናይ ናውቲ ትምህርቲ ብመሰረት ብዝሒ ተምሃሮን ብመሰረት ካብ ዞባታት ዝመፅእ ጠለባትን ከምውን በኽፍሊ ሓፈሻዊ ትምህርቲ ከዓ ኣብ ነፍሲ ወከፍ ፅፍሒ ዘድሊ ናውቲ ትምህርቲ ብምንፃር ሓደ ርጡብ ዝኾነ ጠለብ ናብ ንግዳዊ ኮርፖሬሽን ቀይሕ ባሕሪ ይቐርብ ንግዳዊ ኮርፖሬሽን ቀይሕ ባሕሪ ከዓ ምስ ሚኒስትሪ ፋይናንስ ተሰሚዖም ነቲ ናውቲ ትምህርቲ ካብ ደገ ከምፅኦ ፀኒሑ እዚ ከዓ ኣዝዩ ፅቡቕ ውፅኢት ዝፀንሐ እዩ ምክንያቱ ብዓይነቱ ጥራሕ ዘይኮነስ ብዋጋውን ኣዝዩ ረትዓዊ ምንባሩ ፅቡቕ ፍታሕ ኮይኑ ፀኒሑ እዩ ኣብ ዞባ ደቡብ ዕውታት ኣትሌታት ንምትባዕ ኣብ ዝተኻየደ ስነ ስርዓት ንጥፈታት ስፖርት ንምዕባል ዝተዋሃደ ወፍሪ ከም ዝግበር ተገሊጹ ወኪል ኤሪና ፊልሞን ትካቦን ዘዳሎ ዜናው ጸብጻብ ሊድያ ተኸማርያም ከተቕርበ ኣብ ዞባ ደቡብ ምሕደራ ስፖርት ብምውርጻጥ ተወዳዳርነት ስፖርታውያን ንምሕያል ውህድ ወፍሪ ከም ዝግበር ኣመሓዳሪ ዞባ ኣቶ ሃብተ ኣብ ተስፋጽዮን ገሊጹ ዝሓለፈ ወርሒ ሰነ ኣብ ከተማ ከረን ኣብ ዝተኻየደ ውድድር ጉያ ጽርግያ ከምኡውን ኣብ ወርሒ ነሓሰ ኣብ ዓዲ ቀይሕ ኣብ ነጎቦ ውድድር አንጸባራቂ ዓወት ንዘመዝገበት ጋንታ ኣትሌቲክስ ዞባ ደቡብ ንምትብባዕ ብሓሙሽተ መስከረም ኣብ ዝተገብረ ስነ ስርዓት ኣቶ ሃብታብ ዕቁር ስፖርታዊ ዓቕምቲ ዞባ ብምብርባር ካብ ሃገር ሓሊፎም ኣብ ዓለማዊ መድረኽ ተወዳደርቲ ስፖርታውያን ንምፍራይ ዕቱብ ጻዕሪ ከም ዘድሊ ኣስሚሩሎም ምሕያል ውድድራት ስፖርት ኣካል ምህናጽ ሃገራዊ መንነት እዩ ዝበለ ኣቶ ሃብታብ ምምሕዳር ዞባ ደቡብ ብቑዓት ስፖርታውያን ንምህናጽ ኩሉ መዳያዊ ደገፍ ክገብር ምዃኑ ኣረጋጊጹ
ኣብቲ ናይ ምትብባዕ መደብ ኣብ ክልቲኡ ውድድራትን ዝተዓወቱ 18 ኣትሌታትን ኣሰልጠንቶምን ከምኡውን ወዲ 75 ዓመት ገዲም ኣትሌት ኣቶ ትኩእ ወልደ ክብሮም ገንዘባዊ ሽልማት ተዓዲሎም ፕሬዚደንት ፌደሬሽን አትሌቲክስ ዞባ ደቡብ መምህር በላይ ንውርሕሽን በወገኑ ክለብ አትሌቲክስ ዞባ ደቡብ ን18 ዓመታት ካብ ሃገር ሓሊፎም በዓለም ደረጃ ዓወታት ዝሓፈሱ ብሉጻት አትሌታት ዘፍረየ ምዃኑ ጠቂሱ በብመድረኹ ዝምዝገብ ዘሎ ዓወታት ቀጻልነት ምእንቲ ክህልዎ ሓሊፉ ዝረአ ሕጽረት ዕጥቂ ክማላ ኣዘኻኺሮም ዋና ዳይሬክተር ክፍል ባህልን ስፖርትን ዞባ ደቡብ አቶ አብርሃም ዮሐንስ ድማ ህዝብን ምምሕዳራትን ኣብ ስፖርታውያን ዝገብርዎ ወፍሪ ውጽኢቱ ይረአ ከም ዘሎ ብምጥቃስ ነፍሲ ወከፍ ንኡስ ዞባ ቅዱስ ቅንዕ ሓዲርዋ ተካእቲ ስፖርታውያን እተፍርየሉ ዕድላት ብምፍጣር ኩሉ መዳያዊ ዕቤት ስፖርት ንምርግጋጽ ይስራሓሉ ምህላው ገሊጹ ኣብ ዞባ ማእከል ንትሽዓተ ኣዋርሕ ብዓውዲ ድራማ ዝሰልጠኑ 20 ደቂ ኣንስትዮ ዝርከብኦም 46 መንእስያት ብ4 መስከረም ተመሪቖም እቲ ስልጠና ኣብ ኣወሳስኣን ምእላይ ፊልምን ዘተኮረ ነይሩ ወኪል ተመረቕቲ ኣብ ዝሃበቶ ቃል ዝቐሰሞ ስልጠና ኣብ ዓውዲ ድራማ ንዝጸንሖም ኣፍልጦ ክብ ምባል ዝበለጸ ዕዮ ንምስራሕ ዘኽእሎም ምዃኑ ብምጥቃስ ተመሳሳሊ ዕድል ንኻልኦት መንእስያት ክፍጠር ተላብያ ሰልጠንቲ ንዝቐሰሞ ትምህርቲ ብንባብ ልምምድን ካብ ተመክሮ ብምቕሳምን ከማዕብሎ ዘዘኻኽረ ኣቦ ወንበር ሃማተ ኣቶ ሳልሕ ኣሕመዲን በወገኑ ብስነ ጥበባዊ ዕየታቶም ክብርታት ሕብረተሰቦም ኣብ ምኽስኳስን ምስራፅን እጃውን ከበርክቱ ተላብዮም ኣብ ትዕለት ብሰልጠንቲ ዝተዳልወ ሓፀርቲ ፊልምታትን ናይ መድረኽ ድራማን ንምርኢት ቀሪቦም ብምውሃድ ሃማተ ሃኮስአን ሃማድአን ብ14 ዓውድታት ክስልጥኑ ካብ ጸንሑ 598 መንእስያት እቶም 285 ኣብ ዝሓለፈ እዋናት ክምረቑ እንከለዉ ዝተረፉ ኣብ ቀረባ መዓልታት ከም ዝምረቑ ክፍለጥ ተኻኢሉሎ ክብራት ዓዘብትና ድሕሪ ዝሓፀር መሳገሪት ኣህጉራዊ ዜና ሒዘ ክምለሰኩም እየ ምክሳና ፅሑ أفريقيا وحبرات ودب حبرات هاجرات كتبا ودب هاجرات معرب أفريقيا مالت إيكواس أوروبا وحبرات كمون حيال هاجرات أفريقيان أوروبان تمالح مش تمسكرم أبجين نستخيد علوا منجستي بمخنان بريزيدنت ألفا كوند بهوتوس نت أكلك تصويعم عزيز قال حزلو تمالي أب كبابي أب كتما كوناكري زركب بيت صحفة بريزيدنت دحر استخيد من لوات تخسي بعزستي فليات حالتات تهاجر استمرحو أبلا السراويت علوا 5 فتسمو دحر مقلاسوميوم مراحي نايتم علوا زكايدو أبلا السراويت لتنال كولونيل مامادي دومبويا أب وقعويت مدبر تلفزيون جين قريبو نبريزيدنت ألفا كوندا بتحت قيدي كم زأتوون قوامن هاجراوي مواقرن كم تونزفن أفليتم تم علوا زفتهم أبلا السراويت بزي كازي أب ملا تهاجر نزيته والسنة وان زتصنع ساعات أتو بمواج أما حضرت زباتات بأبلا السراويت كم تغيروا حابيرام هاجرات معراب إن علوا منجستن بوليتيكاو نوتن كم كند مداي مرقات ربحاتتنن جو بوليتيكاو تلوانن كتكمالو مسنحن زتغستن تنتي ازي أبجين تفتسي مزلع علواون قداما متتاوز تنكو كيكون خمزية الرفيم زقرتهم أب أفغانستان سلطان حزب زلو طالبان أب تحت قصصرو كي آتوت نتسنحت أوراجا بانشير كم التغزاترا أويجم بزد ما 34 أوراجاتات أفغانستان بمولئن أب تحتي محدرو كم زاتوا طالبان لو مشدش تمسكرم بوقعي أفليتو اللوم بعصرت 4 حسه كابول بمئتاو محدرو أب أفغانستان زأوجة طالبان تاريفون السنح أوراجا بانشير بسلامة ومن قد نمحاز مستم مليشاتات كايدوز فتنا زرب كم زيت سالتايو زقلتم طالبان أبز حالف قدام سنبت بزي كايدو تهدراو سرحيت حيال خابتم مليشاتات كم التقتلو وتم بهوتم زسرور دما كم زهادميو حابيرو زلوم أب أفغانستان 10 عامات زتخايد قدامه وتهدراو متقتاو زحالف ورحي بعوت طالبان وكا انت بكعم ستاون وتهدراون كلو تهاجر بقليل زهد كم زي مسلنا كربات عزبتي سقاتهم يقلصوم مسموصا انايزي بامريكا زمرح قدامه حيلي 87 بليون دولار زواغو اطوار ابي طالبان كم زاتويم مسكونات افغانستان قربت زلو مغنات زطوسم
تمالي حمش تمسكرم اب سميناو مبراق ديمقراطياويت ريبوبليك كونغو بزتفصم شبراو متقعتي بوحدو 30 سلمايان سبات كم تقتلو نسب مزتات هاجر بمتقاس مع كنا زينا اقاليحن بسنكتي اب اورجا ايتوري زتقايد متقعتي دهام زطفه قدات بمهلاوم قصر موتات كزايد كم زخل سب سلطان صتات هاجر يمتم حالفنت نايتي متقعت زوسد اكل كوازاغيت انتزيل ADF زتبهاله ابتخاب زنقساقس عطق تقام حيلي كيكون خمزه يترف منغست ديمقراطياويت ريبوبليك كونغو كسيسوم اتي عطق حيلي اب سميناو مبراق ديمقراطياويت ريبوبليك كونغو بزكايدو ترغاغام متقعتات سباو كسرات كورد مسنحو يذكر منغست ديمقراطياويت ريبوبليك كونغو بسنكت تريوتات اب اوراجاتات كيفون يتورن كاب زحالف ورح جنبوت حزوز ناي مخردان دنغاغه او يجو خمزلو يحبر منغستي فنزويلا بهاجر تخسيت زلو قطباو قلولاون صعبيناتون نخغتا بيناوي اجراتات امريكان اوروبان كلعل صويعم منغست فنزويلا نصوعيت زغربه وكلتي منغستن تقامتي بوليتيكان سلفتاتن اب مكسيكو ابزكايدو كالاي زوريا زربيوم تقامت بوليتيكان سلفتات بوغنم زلو بوليتيكاو فللي قلطف معلب رخيبوم ات تخسيت زلو قطباو ودقت زمن قليو حسن من نبابرو نمقلال صعرتات يكايد كم زليوم قليصوم زاغيت ابستخايله تخاتاتال زربات ام منغو خلتي موغنات زتبصح سمع اكو انت زيلم ازي اب مكسيكو زكاير زلو زرب جن كابتي ابز حالف عامتات زتخايله تمساسال فتنات زياده تسفا زهب مخانيم مست غداي قربت زلوم تنتنتي زحبروم تقامت بوليتيكان سلفتات فنزويلا زمص ور حدار ابز قانع بدرجه زوبان وردان زكايد مرጫታት كم زساتفو ب30 حد نحاسه نزهابو مغلصي منغست فنزويلا كم زدغفو يذكر زمع بالتات زي نتي ابتا دوب امريكاويت هاجر تفطير زلو بقداماو متتاو استرغايده بوليتيكاو نوصن قطباو قلولاون ام محياش لعل اقداسنت كم زهلويم مستزوبا قربت زلوم تنتنتي زحبروم اب اسرائيل برئسن تلاقيبن اب زتولدا دقي حد عامت مناتو نمفلاي زتخايد مطبحتي عوت منبارو تقاليحم ابتي 12 ساعات زوسل مطبحتي بزيكاتهم باكل نت مسرح زكايدو كيلاتات ب10 زغصرو مياوان بمانزا اجامم كم زبركتيو تحبيرهم كم زعينت مطبحتي بدرجه عالم 10 غزي طراي زتغبر خوينو اب اسرائيل دما ازي ناي فلما مخانيو تغليصوم اتن حصانات اب صبوق كنات عنا خمز ركبا نت مسرح زكايدو خيلاتات تحبيرهم ناس عسترالو زيناو مستنادو نمزام قندر استاتو كدقملكم امباسادر عيسى احمد عيسى ملخت بريزيدنت إسياس ناب جنرال البرهان ابصيحو منستر تمرتين تمهارو زغلغلنا وتتمرتين زوباتات اكفافيلو اب زوادو نتفتات سبورت معبال زتوهادو افريكا مزغبر تغليصو أهجرا محبر السبب جينين استخير علوا منغستي كونينو طالبان بتحت غزو تروكي اتوت نصنحت اوراد جابان شيرت غزاصيوا الديمقراطياويت ريبوبليك كونغو بمتقعتي 30 سلمان سبات تقتي نلوم سوني شدش تمسكر مش استرالو زيناو مسنادو ابزازي ملو زغصل مدبات اريت في خدكاتو العدم برخ مشات